ኤሉ ፒክቸርስ። ጥዑም ወረ ካብ ኩሉ እዩ ዝሕረ። ንዓወት፣ ንዕቤት፣ ኣብ ጥበብ፣ ኣብ ህይወት ዝፈለሙን ዝበጽሑን ኣብ ኩሉ ዓውዲ። ሰላም ክቡራት ተኸታተልቲ፣ እዚ ለሰ ፕረዘንትስ እዩ። ንሎሚ ኣብ መደብ ጥዑም ወረ ስነ ጥበባዊ ቶማስ ኣልኣዛር ብመዝሙር ዶ ይምጻና ዝብል እዩ። ብፍሉይ ቅዲ ኣዘያይምኡ መሳጢ፣ ዝወስዶ ኩርናዕ ማራኺ፣ ዕምቆት ዘለዎ ነባሪ ዕዮታት ዘፍረየ ስነ ጥበባዊ ቶማስ ኣልኣዛር ብብቕዓቱ ዘይግረም ሒደት እዩ። ኩሉ ኣፍቃሪ ስነ ጥበብ ከኣ ወትሩ ብሓዲስን ዘሐድሰና፣ ዘንቅሓና፣ ዘዕግበና ስነ ጥበባዊ ዕዮ ደበኽ ክብለና ይትስፈውን ይጽበን። ቶማስ ኣልኣዛር ኩሉ ንምባል ዘድፍር ግን ነገረ ሰብ ኢልና ዳርጋ ኩሉ መሳርሒ ሙዚቃ ብብቕዓት ዝጻወት ክንብሎ ዘገርም ድምጻዊ እዩ። ንበይኑ ምሉእ ባንድ እዩ። ይገጥም፣ ይዝይም፣ ብመሳርሒ ሙዚቃ ይጻወትን ባዕሉ የወሃህድን። ገጣምን ዘያምን ስነ ጥበበኛ ሄኖክ ታደሰ ፈለማ ንፈተነ ናብ ጉጅለ ባህሊ ኣውላ ስርሒት ክልተ ክጽንበር ምስ ብጾቱ ምስ መጸና ኣትሪፎሞ ነይሮም። ኣነ ግን ስምዕ ምስ ኣበልክዎ ዓቢ ነገር ክገብር ንስነ ጥበብ ሃገርና ተዘካሪ ዕዮታት ኣፍርዩ ደረጅኡ ሓፍ ከብሎ እዩ ዝብል ስምዒት መጺኒ። ቀዳማይ ድማ ረቋሕክዎ። ውሽጠይ ሓቀኛ ስምዒት ከም ዘተንብሃለይ ደሊና ጓለይ እትብል ደርፊ ናብ ህዝቢ ምስ ዘርግሐ እዩ ተረዲእኒ ይብል ንቶማስ ክገልጾ እንከሎ። በዓል ጥዑም ደሃይ ክኢላን ፍቱውን ስነ ጥበባዊ ቶማስ ኣልኣዛር ብፍርያቱ ዝኾነት ትሕዝቶ ኢና መጺናኩም ዘለና። ብመዝሙር። ኣምላኸይ መንገድታትካ ኣፍልጠኒ፣ ጎይታዬ ቅዱስ ቃላትካ መሃረኒ፣ ጓሳዬ ኣብ ቤትካ ብጸጋ ኣዕብየኒ፣ ጓሳዬ ኣብ ቤትካ ብጸጋ ኣዕብየኒ። ኣምላኸይ መንገድታትካ ኣፍልጠኒ፣ ጎይታዬ ቅዱስ ቃላትካ መሃረኒ፣ ጓሳዬ ኣብ ቤትካ ብጸጋ ኣዕብየኒ፣ ጓሳዬ ኣብ ቤትካ ብጸጋ ኣዕብየኒ። ዕቤተይ ክኸውን ኣብ ቤትካ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ሰለስተ። እስከ ርኢና። በስመ ኣብ ወወልድ ወመንፈስ ቅዱስ። እስከ ርኢ። ከምኡ ትብልክዮ። ወስእሊ ከመይ ነይሩ? ጽቡቕ ነይሩ ስእሊ? ጽቡቕ ነይሩ። መን ነይሩ ካሜራማን? ቺቺሞ። ቺቺሞ ዋላ ኢቺሞ? ኢቺሞ። ምግቢ። ማ። ሓደ እዩ፣ ዝኾነ ይኹን ሓደ እዩ። እዚ ደኣ ስሜ እንዲ? እዚ ደኣ ስሜ? ሰላም። ሩፍቲ ትበሃል። ኣስሜ። ኣስሜ እቲ? ሰላም። ከመይ? ከመይ? እንታይ ተሓፊርክዮ? እ? ኣስመሮም በርሀ ይበሃል። ጋዜጠኛ ትፈልጢ ዲኺ? እ? ትፈልጢ ዲኺ? ከመይ? ደሓን ዶ? ኣስሜ ከ ትፈልጣ ዲኻ? እወ። ፈልጠኪ ደ? ትፈልጢ ዶ? እ? ብስራሕ ኢኹም ጸኒሕኩም መስለኒ። ዋ፣ ቤን ቤን ዳሳ። ሸይለ ኣብዚ ኸዓ ንስራሕ ዘወር ብል። ዋ። ኣብዚ በረኻ ዳ፣ እ? ኣብዚ ናይዚኣ ትሪኣ ዘለኻ፣ እ? ጎበዝ ቆልዓ። ክሊፕ ክንሰርሕ ጸኒሕና። እንታይ ትገብር? ትደርፊ? እንታይ ደኣ? መዝሙር? ናይ ምንታይ መዝሙር? ናይ ኣምላኽ። ናይ ኣምላኽ። መዝሙር ሰሪሓ ኣላ። ትስኣሊ ጸኒሕኪ ማለት ድዩ? ትስኣሊ ስእሊ። ከምዚ ኢልኪ? ኖ፣ ኣለዋ። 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 ሕጂ ክትበልዕ ስለ ዝኣተወት። ክትበልዕ ከላስ ከይትጽይቖ ክዳና። ካልኣይ ክንደይ ዕድሜኻ? ኩስኩስ ኢላ እያ ትበልዕ። ክንደይ ዕድሜኻ? ክንደይ ዕድሜኻ? 9 ሕጂ ናብ 10። ከመይ? ወይ 9 በል ወይ 10 በል። ክልቲኡ። 9፣ ምሽ? 9 ዕድሜ። ኣበይ ቦታ ኮንኩም ተሳኢልኩም ዳ? ቤተክርስትያን። ቤተክርስትያን? እሞ ነጸላ ጌርኪ ክዘሚርኪ ማለት እዩ? ነፀላኣ ገይራ። ንእሽተይ ዳ ዘይትዝምርልና ሞታ መዝሙር ኣይትኾንና? ሰብ ኬርያ። ኖ፣ ኖ፣ ዘምሩሉ እስኪ። እቶም ዘምሩሉ፣ ዘምሩሉ። ንእሽተይ። ሕራይ እስከ ዝመርፍቲ፣ ዋ። ሕራይ። ዘምር በላ ሕጂ። ንእሽተይ ኸ፣ ንእሽተይ። ኣምላኸይ መንገድታት ኣህልበኒ፣ ጎይታይ ቅዱስ ቃላት መሃረኒ፣ ጓሳይ ኣብ ቤትካ ብጸጋ ኣዕብየኒ፣ ጓሳይ ኣብ ቤትካ ብጸጋ ኣዕብየኒ፣ ዕቤተይ ክኸውን ኣብ ቤትካ፣ ከም ንጽህቲ ድንግል ኣዴኻ፣ ጸጋኻ ኣብዝሓኒ፣ ንስምካ ክውድስ፣ ልቦና ሃበኒ፣ ጣዕምኻ ክድስስ፣ ብዙሕ ንእስነተይ ሓደራ ባርኮ፣ ከይጠፍእ ንልበይ ብፍቕሪ ማርኮ፣ ስለ ወላዲትካ ንእስነተይ ሓደራኻ፣ ስለ ወላዲትካ ንእስነተይ ሓደራኻ። ሽዑ ሰለስተ ግዜ ትውስኻ በቃ። ወዲኣ። ከይደኽመኒ ኢለ። ሙሉእ መዓልቲ ኸዓ ክትዘምርያ ተውዒልክሲ? መን እዩ ዘማራይ ሕጂ? ኣዴኺ ወይ ኣቦኺ? ኣነ ባዕለይ። በይንኺ? በይነ እያ ዘማሪት። በይነይ። እቲ ዝገርመካ ኣብ ስቱድዮ ኸ ሜጀር ኣይትፈርስ፣ ቴምቦ ኣይትወፅእ፣ እቲ ስቱድዮ ማን ብጣዕሚ እዩ ተደኒቕላ። ግን ናይ ኣቦኣ ደኣ ኣለዋ ኸይኮን? ኣይ፣ ካብ ኣቦይ ደራፊት ኣይኮንኩን። ኣቦኣ ደራፋይ። ኣቦኺ ደራፋይ እዩ። መን ድዩ? ቶማስ ኣልኣዛር። ቶማስ ኣልኣዛር። ካብኡ እያ ወሲዳቶ። ኣይኮነን፣ ዋ። ካብኡ እያ ወሲዳቶ። ኧረ፣ ናይ ባዕልኺ? ናይ ጁባይ ትብለካ ኣላ። ኖ፣ ኖ፣ ቁሩብ ሙዚቃስ ተዋሂብኪ ኢኺ። ገለ ሰባት። እንታይ ደኣ ብለኪ ባባ? ባባ ሻምብቆ እያ ትምህረኒ። ይምህረኪ? ኣዎ፣ ብቪድዮ። ብቪድዮ ገይሩ። የርእየኒ። ንስኻ ሽዑ እንታይ ትብል? ይዝምር ይሃርም። ዝምር። ዘማሪት ኮንኪ ከተሓጒሱ ዶ? እንታይ ኢልኪ? መጀመርታ መዓልቲ ምስ ሰምዓኪ እንታይ ኢሉ? ደስ ኢልዎ በቃ። ደስ ኢልዎ በቃ። እንታይ ኢልኪ? ኣይዝክርን። ኖ፣ እንታይ ኢልኪ እታ መዝሙር መጀመርያ ምስ ኣዳለኽያ? ምስ ጎበዝ ኣስማዕክዮ ንፍዕቲ ሲ ኢሉኒ። ጎበዝ ንፍዕቲ ኢሉስ እንታይ ፕሮሚስ ከ ኣትዩልኪ ዶ? ናይ ምንታይ? ናይ መዝሙር ናይ ደሐጎስክዮ። እንታይ ኣትዩልኪ? ኣይትንገርን እያ ምሽ? እንታይ ኣይፈልጥን እየ። ግን ፕሮሚስ ኣትዩልኪ ኣሎ። ኣይትንገርን እያ። ኣይትንገርን እያ። ኣይትንገርን እያ። ኣይዝክራን እያ። ኣነ ዝክራን እያ። እዚ መዝሙር ናይ ቤተክርስትያን ድዩ ወላ ናትኪ ሓድሽ እዩ? ናቶም። ናይ ቶማስ እዩ። ናቶም። ናተይ ኣይኮነን። ሓድሽ እዩ። ናተይ እኮ ናተይ። ሓድሽ። ሓቂ እዩ። እኮ ናቱ እዩ። ቅድሚ ሕጂ ኣብ ቤተክርስትያን ትዝምርዎ ግን ካልእ እዩ ነይሩ። እኮ ካልእ። ኣብ ቤተክርስትያን ከ እንታይ ትዝምሩ? ኣምሓርኛ? ኣምሓርኛ። እስከ ንገርኒ እስከ ኣምሓርኛ። ኣምሓርኛ ጥዑም እዩ። ናይ ምንታይ? ኣምሓርኛ ዳ ትኽእል እያ። ዝኾነ ናይ ቤተክርስትያን ደስ ዝብለኪ ካብቲ ብዙሕ ትፈልጥዮ ሲ? ናይ ብዙሕ ኣሎ። ማርያም እሞ ንገርዮ። እንተ ጽሃ ከፍዮ ለህፃንኪ ነይ ማርያም፣ ነይ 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 ማርያም፣ ነይ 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 ማርያም፣ ነይ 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 ማርያም፣ ነይ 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 ማርያም፣ እንተ ጽሃ ከፍዮ ለህፃንኪ ነይ ማርያም፣ ነይ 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 ማርያም፣ ነይ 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 ማርያም። ብዙሕ እዩ። ብዙሕ እዩ። ዳሕራይ ከዓ ካልኣይቲ ክትደግምና። በድንኳኔ እልልታ ሙሉ ነው፣ በድንኳኔ ዝማሬ ሙሉ ነው፣ በማንነቴ ላይ እግዚአብሔር ታላቅ ነው። በድንኳኔ እልልታ ሙሉ ነው፣ በድንኳኔ ዝማሬ ሙሉ ነው፣ በማንነቴ ላይ እግዚአብሔር ታላቅ ነው። እንተኾንክ ደኣ ናትክ ብኣምሓርኛ ዘይዘመርኪ፣ ኣምሓርኛ ትፈልጢ ኮንኪ? ሓዳሽ ሲ? ባዕሎም ኣምፅኦም ኢለ እንታይ ክገብር ኣነ? ካልእ ትግርኛ ኸ ትዝምሪ ነይርኪ ዲኺ ኣብ ቤተክርስትያን? ኣብቲ ትኸድዎ ቤተክርስትያን? ናይ ኣምሓርኛ ድዩ ኮይኑ እቲ ቤተክርስትያን? ጸሎት ዋላ ብኣምሓርኛ ክትኽእሊ ማለት እዩ። ትግርኛ ምፅሓፍ ምንባብ ኣይክእልን። ምዝራብ ጥራሕ እያ። ዋ፣ ምዝራብ ጥራይ እምበር ኣምሓርኛ ስለ ትመሃር። ቤት ትምህርትኻ ኣምሓርኛ እዩ። እዋ። ብድሕሪኣካ ግን ካልኣይ ሳልሳይ ከይወሰኽኳ መዝሙር ገዲፋትኒ ትኸይድ ኣላ። እዋ። እዛ ጥራሕ ጎልጎል ደርቢያትኒ ትኸይድ ኣላ። ትኸዲ ኣለኺ ዲኺ? ሰሊጥኪ? ሰሊጥካ። ናብ መን? ናብ ባባ? ዋ፣ ከምኡ ንዓኻ ጥራሕ ዘይኮነ ንዓ ወላ። ኣብኡ ኸ ደኣ እሞ መዝሙር ትዝምሪ ዲኺ? ኣሎ ዶ ኸውን ቤተክርስትያን ኣብኡ ሓቲትኪ ዲኺ ንባባ? ኣወይ። ቤተክርስትያን ኣብኡ ኣሎ ዶ? ኣይ፣ ምስለኒ። ባባ የዕለለክን? ናይ ጴንጤ እዩ። ኣሜሪካት፣ ኣሜሪካት ማለት እዩ። ጴንጤ እምበር ክርስትያን ቤተክርስትያን የብሎም። ኬድኪ በጺሕኪ ትፈልጢ ዲኺ? ኣይ፣ ይበሃል። ይበሃል እዩ። እሞ እቶም ናትና ሰብ ከ ብዙሓት ኣለዉ እንዶ? ንኣብነት ኣይ፣ ንስኺ የለዉ። ትኸዲ ኣለኺ። ኣነ እምበር ካልእ ሰብ ኣይከይድን። ዋ፣ እቶም ኣብኡ ዘለዉ ከ? ኣብኡ ዝዓበዩ። ኣለዉ ሕጂ። ኣነ ደሓን ከተሓዘኪ ኣለዉ። ቤተክርስትያን ዘለዎም ዝመሃሩ፣ ከምዚ ናትኪ ዝዝምሩ ንፉዓት ኣለዉ። ከመይ ኢለ? ቅጽልየ እንዲኹም፣ እሺ? ቅጽልየ እንዲኹም እስከ። ማማ ከ ትዝምር ድያ? I don't care. እቲኣ ማማ ከ ትዝምር ድያ ኢለ። ኣብ ገዛስ መን ኣላሚድኪ መጀመርታ መዓልቲ? ኣላሚደክን ድያ? መምህር። ኖ፣ ኖ፣ እዛ መዝሙር ምስ ኣቦኻ ሕጂ ማማ ምሽ ምህረክ ነይራ። እ? ተላምደክ ነይራ። እ? ስለ ወላዲትካ ንእስነተይ ሓደራኻ፣ ስለ ወላዲትካ ንእስነተይ ሓደራኻ፣ ኣምላኸይ መንገድታትካ ኣፍልጠኒ፣ ጎይታዬ ቅዱስ ቃላትካ መሃረኒ፣ ጓሳዬ ኣብ ቤትካ ብጸጋ ኣዕብየኒ፣ ጓሳዬ ኣብ ቤትካ ብጸጋ። ሕጂ ወዲእኹም ዲኹም ስእሊ? ወዲእና ኢና ስእሊ ንሕና። እሞ ከይረኣኽያ ኢኺ፣ መዓስ ኢኺ ክትከዲ እሞ? ሶኒ። ጽባሕ ሶኒ። ሶኒ። ሕጂ ድሕሪ ክልተ መዓልቲ ማለት እዩ። ድሕሪ ክልተ መዓልቲ ከይዳ ኢና። ከይረኣኽያ ኢኺ እሞ ክትከዲ። ከም ሰብኪ ኣብ ዩቲዩብ ኢኺ ትርእያ ማለት እዩ። መን? ነታ እዛ መዝሙርኪ ዝተወደአስ ኣብ ዩቲዩብ። ብድምፂ ግን ኣላትኪ ብገዛ። ምስ ኣባላ ኣላ። ብድምፂ ደኣ። ማለት እስኪ ኣላ ምሽ? ዋላ ኣብዚ ኸኣ ኣላ። ትሰኣሊ ከለኺ ኸ የሸግረኪ ዶ ነይሩ? ትርስዕያ ነይርኪ ዶ እሞ? ብምንታይ ይውልዑልኪ ነይሮም? አ? ብምንታይ ይውልዑልኪ ነይሮም? ይውልዑልኪ ድዮም ዋላ ስቕ ኢልኪ ክትዝምርያ? ይውልዑለይ። ብምንታይ ገይሮም? ብምንታይ ይውልዑልኪ ነይሮም? ብድሽ። ብሬድዮ። ብሬድዮ። ብሉቱዝ ነይራስ? ብሉቱዝ፣ አዎ። ይውልዓላ ነይሩ። ኣይተጋገኽን መቸም። ብፍቕሪ ስለ ወላዲትካ። ሕጂ ንመን ኢኺ ተመስግንዮ በዚኣ መዝሙርሲ? ንማማ፣ ንቶማስ፣ ንባባ፣ ነዞም ኣነ? ሰኣልቲ? ኣባየ ፍረወይኒ። ኣባየ። ተመስግንያ? ኣዎ። ስለምንታይ? ፍረወይኒ እያ። ትሕግዘኪ እያ? ተስፋይ ብጣዕሚ። ትፈትውዮ ይበለኪ። እንታይ ትገብርላ? እንታይ ትገብረልኪ ኮይና ትፈትውያ? ብዙሕ ነገር። ንኣብነት? ሕጂ፣ ኣነ ሕጂ ማለት ንሰብ ኣየኽብርን እየ ነይረ። ከምዚ ከምዚ ግበሪ፣ ሰብ ኣብ ክብሪ ኣይትሓስዊ፣ ከም ናይ ሙሴ ምጆ ዝተዋህበ 10 ነገራት ነይሩ። 10 እሱ ትእዛዛት፣ እወ። 10 ትእዛዛት ኣይትሓስዊ ኢለ፣ ሕራይ ኢለ ገዲፈዮ። ብዙሓት እዮም። ህዝበይ። ስነ ምግባር ስለ ትምህራ? ትምህራ ስነ ምግባር ትምህራ። ናይ ኩሉ በቃ፣ ናይ ኩሉ ነገር ደስ ይብለኒ። እሳ ዶ ቤተክርስትያን ሒዛትኪ ትኸይድ ነይራ ዶ? እ? ተቕርበኒ። ኦ። ዓባይ። ዓባይኪ ፍረወይኒ ኣበይ ኣላ? ኣስመራ። ንገሪ ሽዑ ከመይ ከም ትፈትውያ፣ ከመይ ከም ተመስግንያ ሕጂ? ንገሪ። ከመይ ጌርኪ ተዛረቢ ሕጂ? ዓባየይ ብጣዕሚ እየ ዝፈትወኪ። ብጣዕሚ እየ ዝፈትወኪ፣ በቃ። ኣብ ዘለኽዮ ዕድመን ጥዕናን ይሃብኪ። ኣብ ዘለኽዮ ዕድመን ጥዕናን ይሃብኪ። ፈትወኪ እየ ዓባየይ። I love you። በቃ። ንፍዕቲ፣ ንፍዕቲ። ጎበዝ። እ? ዋ። ካብዚኣ ናይ ስራሕ ከ ንመን ኢኺ ተመስግንያ? በዛ ስራሕ፣ በቲ ኣብ ሙሉእ ህይወትኪ ንዓባይኪ መስጊንኪያ። ቺችሞ። ቺችሞ። ቺችሞ ዳ ብኸመይ? ብኸመይ ቺችሞ ዳ መን እዩ ቺችሞ? ቺችሞ? ቺችሞ። ዋ፣ መን እዩ? መን እዩ? ካሜራማን። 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 ሓደ ካሎ ገጅፍ ወዲ። ማኤል። ማኤል። እቲ እንዲ። ማኤል። ገጅፍ ወዲ። ዕምሪ ክነውሕ እንታይ ገይሮም ኢልኪ ኮይኖም ደኣ ካብ ማማን ካብ ቶማስን ንላዕሊ ንዖም ተመስግን እዮም? ንቺቺ ሞ ፈትወይን ማኤል ገጅፍ ኮስፈይ። ንዓ እንዳ ዘከረትካ ኸዓ ንዓ ንህለኪ። ንህለኪ መፂ። ቺቺ። ተመስግን እዮም ተባሂላስ ማኤል ኢላ። በዚ ኣጋጣሚ እሱ እዩ ግጥምን ዜማን ሰሪሕላ። እሱ እዩ ሰሪሕልኪ። ቺቺ ምኻስ ኢልኒ። እዎ እሞ እሱ ኸዓ ስኢልኪ። እሱ ኸዓ ሰሪሕልኪ። ሕጂ ነዚ ኸዓ ብግጥምን ዜማን ከ የቐንየለይ። ዜማን ሰሪሕልና። የቐንየለይ። ወይ ኣነ ኸዓ በሊ ተመስገንክኒ ሓንቲ ነገር ኣዳልየልኪ ኣለኹ ከምፅኣ እየ። እንታይ? ደሓን ሓንቲ ነገር ተመስገንክኒ እምበር። የቐንየለይ። የቐንየለይ ከየምፅኣ ከለኹ። ብቐዳማይ ከዓ ከምኡ ገይራትኒ እንዳ። ደሓን ናይ ብቐዳማይ። ንዓኻ ንዕኡ ይቕርታ። ንቺቺ ሞ። እንታይ ኮነ ምፃእ ኣለኹም? ገምቱ እስኪ ኣስሚ። እስከ እሳ ክትግምት እያ። እንታይ የምፃልካ ኸውን ዳ? ገምት። ገምት። ካብ ምንታይ? ካብ ዝኾነ። ጊፍት ተኾይናስ እንታይ ከምፃልኪ ይኽእል? መኪና ደገዛሊ ብጣዕሚ ደስ ምስ በለ። ገዲፍክያ ክትከዲ ሕጂ ዳ? ትኹን ማማ ይህባ። ጊፍት ወይ ትብያ ንማማ። ንዓባየ ወይ ንቺቺሞ ወይ ካነዚ። ምሃብክዮም። ቺቺሞ እኳን ኣላቶ እንደ። መኪና ተኾይና እኳ ናብዚ ኣየደይባኒ። ኣይትደይብን እያ ናብዚ። ቺቺሞ። ካልእ ኸ? ካልእ። እንታይ? እንታይ ትደሊ? ደስ ይብለኪ። ኣብ ስራሕካ ክሕግዘኪ ዝኽእል ገለ ደስ ይብለኪ ነገራት። ወይ ኣብ ከምዚ ስራሕ? ወይ ኣብ ከምዚ። ስራሕ ቺቺሞ እና ንሱ። ኣምፂልኪ፣ ኣምፂልኪ፣ እንታይ ኣምፂልኪ። ከም ዘምፀልኪ ይፈለና። ኣምፂልኪ። በገና። ፈሊጥክያ ፀኒሕኪ ዲኺ? እዚኣ እንታይ ግበር መስለኪ? ንባባ ብኣምሃረኒ በልዮ፣ በዚኣ ጌርኪ ኩላ ትኸዲ። ምሽ በገና ፈቱ ኢልክኒ? እዚኣ በቃ፣ እስኪያ ትኸዲ። ነዚኣ ክትሃርሚ ከለኺ ትዝክርኒ ንዓይ። ንዓይ ትዝክርኒ። ኣጆኻ፣ ንዓይ ከ? ተመስግን እንዲያ። የለ በሊ። ዋ። እዚኣ እያ ናተይ። ሰነ፣ ሰነ፣ ተሓጒስካ? ማማ ኸ እንታይ ክትገብርኒ? ማማ ኸ፣ ሃ። ማማ ኸ ኣብቲ ናይ መገሻ ኸ ሳፕራይዝ ገብረኪ። እሞ ንገርና። ሕጂ ምስቶም ገምቲ። ኸይና ነምፃ ኢና። ገምቲ፣ ገምቲ። ሕጂ ስጋብ ማማ ትመፅእ ገምቲ። ኣነ ዘምፃ። ኣገምታ ሕጂ። እንታይ ዳኣ ኣላ? ክዳን? በገና? በገና ዳ መፅያና። መፅያና በገና ዳ። ክልተ ዓይነት ዋጋ። ካብ ምንታይ፣ ከምዚ ዓይነት ድዩ? ከምዚ ዓይነት? ብዙሕ ግዜ ክዳን ማማ ድኹም? እንታይ ተምፃልኪ? እንታይ ተምፀልኪ ነይራ ኣብ ገዛ? ኩሉ ነገር። ኩሉ ነገር። ኩሉ ነገር ተምፀልኒ። ትፍትኒ ዲኺ ሕጂ ሙዚቃ? በገና? በገና ካልእ። ቤተ ክርስቲያን ትርኢ ዲኺ? ትፃወቲ? ሞ ናይ ክንደይ፣ ናይ ከምዚ ድዩ ወይስ ናይ ከምዚ ድዩ? ጽብቕቲ ኣላ? ከይተወርኣ። ያ፣ ኣብ ነፋሪት ኮንኪ ዳስማዕኽዮ? እንዳበልኩ ኸደ። ካልእ መዝሙር እስኪ ክሳዕ ተምጻልኪ ማማ፣ ካልእ መዝሙር ንገርና ኣምሓርኛ። ብበገና ዝጽወት እንተ ደኣ ኮይኑ? ተምጻለይ? ኖ፣ ኖ። መዝሙር እምበር ሓንቲ ሲ ብበገና ዝጻወትዎ ምሻ ኣሎ? ጥዑም መዝሙር ትፈልጥዮ እስኺ? እንደሚ? እ? ዳኢ? ክሳዕ ዝመጹና ንሶም ሲ ሓንቲ መዝሙር ንገርና። ዝኾነ መዝሙር። ናይታ ቅድም ዝበልኩዎም ኖ፣ ኖ፣ ካልእ እምበር፣ ካልእ። ማርያም ፊደል በንጽህና፣ በንጽህና ተጽፋለችና፣ በንጽህና፣ በንጽህና ተጽፋለችና፣ በንጽህና፣ በንጽህና ተጽፋለችና፣ በንጽህና፣ በንጽህና ተጽፋለችና። ኦ፣ ንፍዕቲ፣ ንፍዕቲ። እዚኣ ኸዓ ጽብቕቲ። እንታይ እዮም ኮይኖም? ሰርፕራይዝ ትኾይኑ? ኦ። ሰላም መገዲ። ሰላም መገዲ፣ ርፍቲ ጓለይ። መገዲ፣ ርፍቲ። ኣጆኻ፣ ኣጆኻ። ተሲኦ በሊ፣ ወጣ ዓብልያ። ወጣ ዓብልያ። ፋታ ክትቅይራ እያ። በቃ፣ በቃ፣ በቃ። ሕልበት ቀይራ። ሕልበት፣ በዚኣ፣ በዚኣ፣ በዚኣ ተሪፋ። በቃ፣ በቃ፣ በቃ። በዚኣ፣ በዚኣ ተሪፋ፣ እዚኣ። ሩፍቲ፣ ሩፍቲ፣ ጌታታ፣ ጌታታ፣ ጌታ። ዋይ ሕልበት ቀይራ፣ ዋይ ሕልበት። በዚኣ፣ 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 በዚኣ። በቃ፣ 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 በቃ። ምስጋና መዝሙር ዘምር። ዘምርልካ? ሓንቲ። እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን። ለዚህ ያደረሰን፣ ለዚህ ያደረሰን እግዚኣብሔር ይመስገን። እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን። ለዚህ ያደረሰን፣ ለዚህ ያደረሰን እግዚኣብሔር ይመስገን። ለዚህ ያደረሰን፣ ለዚህ ያደረሰን እግዚኣብሔር ይመስገን። ኣብ ሓሳብ ዲኻ ኣቲኻ ደኣ? ተዳፋኒኻ ይመስለኒ። ኣይትኸድን ዲኺ? ኸደልኩ ደኣ ኣነ እሞ። ኣነ ኸደልኩ ቅያርኪ። ነን ሃብኒ፣ ሃብኒ፣ ኣነ ኸይድ። ነን፣ እስኸ ደሓን ትረኢ። ፈቲኸዮ ኣለኹ እዚ ዓዲ። ሕጂ፣ ሕጂ ናፊቓ። ሕጂ ናፊቓ፣ እዋ። ናይ ብሓቂ እዮም ከፋንዉኒ ኢላ ኣይተረድኣን ጸኒሑ እስካዕ ሕጂ። ኣብኡ እስከ ትኽዳ እንታይ ዝክርና ዲኻ ዋላ? ንዓኻ ንቺቺሞና ንዕኡ ክዝክሮ እየ። ወይ ቺቺሞ። ንዓኻ ግን፣ ዋላ ክሳብ ሕጂ? ነዚኣ በገና፣ ነዛ በገና ክትርኢ ከለኺ ትዝክርዮ። ንዓ ተረኢትና። ሞ ሓቅኻ ንስኻ ጸሊም ስለ ዝኾነ። ትዝክር እያ። እዚ በገናኻ ጸሊም እዩ? በቃ? ብኣ ትዝክር እያ። ብኣ ትዝክር። ጽቡቕ፣ ኣነ ምዝካር ይደሊ። ኣይ ሩፍቲ። ኣብኡ ምስ ከድክ እንታይ ክትኮኒ? ምስ ዓበኺ እንታይ ክትኮኒ ትደሊ? ካብ ሕክምና ምዃን ንደሊ። ሓኪም ክትኮኒ? ካብ ቤተክርስትያን ከ? ካብ ቤተክርስትያን ከ? ቀሺ። ዘማሪት። ዘማሪት። ፍሉይ ተኣምር ዘርኢ። ዘማሪት፣ እዋ። ዘማሪት። ዘማሪት በሊ። ዘማሪት። ዘማሪት። ኣብኡ ከድኪ ኸኣ መዝሙር ዘምሪ፣ ሕራይ? ንጽበየኪ ኢና። መን እዩ ክሕግዘኪ ምስ ከድኪ? ቺቺሞ። ወለ ይስተ፣ ይስተ። ቺቺሞ እና ንሱ። ኣበይ ኮይኖም ክሕግዝዎ እዚኦም? ንዕመ ብሎም። ንዕመ ብሎም። ናብኡ ክንመጽእ? ኣዎ። ክትወስደኩም እያ? ትወስድና ኢኺ? ሳፋሪ ጌርክዮ? ሳፋሪ። ቺቺሞ ከዓ ሎማዓንቲ፣ ሓንቲ ነገር ጊፍት ስለ ዝህበኒ ይቀባጥረኒ ዘሎ። ዘቀባጥረኒ ዘሎ። ወይ የርእየና፣ የርእየና እቲ ጊፍት። ኣይ፣ ኣይ፣ ኣይኮነን፣ ሕጂ ኮነን። ኣይኮነን። ኖ፣ ኖ፣ ሕጂ ኣርእየና ኮነን። ኣለዎ እምበር ሕጂ ኮነን። ሚስጥር እዩ። ኣይ፣ ሚስጥር እዩ፣ ሚስጥር እዩ፣ ሚስጥር እዩ። እንታይ ሚስጥር ማለት? ሚስጥር እዩ፣ ወ። ስራ ሕሰበለይ እዩ። እሞ ኣይኮነን። ኣይኮነን፣ ኣይኮነን እዩ። ዋ። ኣይኮነን። እሞ እዚኣ ካልእ እያ። ኣይኮነን፣ ኣይኮነን። ኣይሓሰበን፣ ኣይሓሰበን። ኣይኮነን። ኣብ ቤተክርስትያን ምሳኺ ዝመሃሩ ትነግርዮም ዶ ናይ ካብቲ ዓባይኪ ዝመሃረትኪ? እንታይ? ኣይ፣ ብዙሓት እዮም። ወይ ከዓ ናይ ኣዳምና ናይ ሄዋን ክብለካ። ናይ ኣዳምና ናይ ሄዋን? ዛንታ ናይ ኣዳም። ዛንትኦም? ዛንታ ወይ ደሞ ናይ ሙሴ ግን ነዋሕ ስለ ዝኾነ። ናይ ኣዳምና ሄዋን። መጀመርታ ኣዳምና ሄዋን ይፍጠሩ፣ ፍጠሩ። ኣዳምና ሄዋን ጠሚዎም። ሽዑስ ንኣምላኽ ኢልዎም፣ ኣምላኽ ሂብዎም ማለት እዩ። ሽዑ ኣምላኽ ምግቢ ሂብዎም። እዛ ወይኒ ግን ከይትበልዕዋ ኢልዎምስ፣ ሓራይ ኢሎም ነቲ ሓደ ምግቢ በሊዖም። እሺ ኢሎም ሓደ ገበል መፅኡ። ንዒ ንዒ ኢልዋስ ኣበይ ትብልስ ሄዋን ነዚኣ ወይኒ ተበሊዕኹሞ ከም ናይ ኣምላኽ ንጉስ ክትኮኑ ኢኹም ኢሉስ ናይ ብሓቂ ኢልዋስ ሓራይ ኢላ በላዓቶ። ኣዳም ኣዳም ኢላቶ። ኣቤት ምስ በለ እዚኣ ተበሊዕናያስ ከም ናይ ኣምላኽ ንጉስ ንኸውን ኢና ኢሉስ ሓራይ ኢሎም በሊዖማስ በቃ ዝብሉ ሽዑኡስ ናይ ክስታይ ናይ በግዕ እያ ክስታይ እዮም ጀሉ ናቱ ተኸዲኖም በቃ ጠፊኦም። ቻው ተወዲኣ። እዚኣ መን ነጊርኪ? ተንብቢ ዲኺ መፅሓፍ? ኣማርኛ። በምሕርኛ። መምህር እኮ። በምሕርኛ ትሪኦ። በምሓርኛ ትርእዮ? በምሓርኛ ትፈልጥያ እዛ ዛንታ? እስከ በምሓርኛ ንገርኒ። መጀመሪያ አዳምና ሔዋን ተወለዱ። ከዛ በሰላም በህይወት እየኖሩ እያለ ራባቸው። ሲርባቸው ለአምላክ ለፈጣሪ ያለውና እቺን እንዳበሏት አለው። ሌላን ግን ብሉት አለው። እሺ ብሎ ሌላን በላው። ያኛው ግን አልበላው። ከዛ አንድ መጣ ገበል ማለት ነው። ከዛ ይሄን ከበላ አዳም ሔዋን ሔዋን አላት። አቤት ስትለው ይሄን ወይን ከበላሽው እንደ ፈጣሪ አምላክ ትሆኛለሽ ይሏል። እሺ ኢላቶስ ናብ ኣዳም ከይዳ። ኣዳም ኣዳም ኢላቶ። ኣቤት ሲላት ይሄ ወይኒ ይሄ ከበላ ነው እንዳ ፈጣሪ ንጉስ እንሆናለን ኢላቶስ። እሺ ኢሎም ምስ በላ ናይ የበሬ ኣረጉና በቃ። ተወዲኣ። በምሓርኛ ነጊሮም ንስኻ ብትግርኛ ትትርጉምያ ማለት እዩ ባዕልኺ። ኣይ በኣምሓርኛ ኣይኮነን ዝነግሩን እኮ። ሕጂ ክስታይ ፍላሽ ወይ ከዓ ካብ ዩቲዩብ ነፃ ታብሌት ኣላትኒ ዋይፋይ ስለ ዘሎ ናቱ ገለ ርኢ። ትርእዮ ባዕልኺ። ባዕልኺ ትርእዮ ሽዑ ተርጒምኪ ትነግርና ኣለኺ ማለት እዩ። ምስ ከድኪ ኣሜሪካ ከዓ ብእንግሊሽ ከዓ ክትፈልጥያ ኢኺ ማለት እዩ እዛ ዛንታ። ክንደይ ክፍሊ ክትጀሚሪ በፂሕኪ ነይርኪ? ካልኣይ። ካልኣይ። ሕጂ ናብ ካልኣይ። ሕጂ ናብ ካልኣይ። ቀዳማይ ኢኺ ዘለኺ ማለት እዩ። ቀዳማይ ኢኺ ዘለኺ። እሞ ኢንግሊሽ ክትዛረቢ ጀሚርኪ ኢኺ? ብዙሕ ኣይኮነን። ብዙሕ ኣይኮነን። ንፍዕቲ ኢኺ። ሞቶርታ ክንበልዕ ኢና። ናትኪ እንዲ እዚ ተብልዐና ዲኻ? ተብልዐና ዲኻ? ግን ኣየንበብክዋን፣ እንታይ እያ ትብል ነይራ? እዚ ኩሉ ምትርትር ውዒልካ ኣንቢብካ? እቺ ሞ መሓዛ ቀዲሕዋ ኣሎ። ኣርእየኒ ትብልዮ እንታይ ከም ትብል ነይራ? ኣርእየኒ እንታይ ትብል ነይራ? እንታይ ኢኻ ትብል ነይራ ክነግረካ ኣነ? ሰላም መንገዲ ሩፍቲ። ስለ ምክትታልኩም ኣዚና ነመስግን። ኣብ ሃታሃታ ንመገሻ ኣብ ምንቃላ ስለ ዝረኸብናያ ዕሙቕ ዝበለ ዕላል ከነካይድ ኣይከኣልናን። ብልሓን ተውህቦኣን ግን ካብ ስነ ጥበባውያን ስድራ ከም ዝፈረየት ጎሊሑ ይረአ። ካብዚ ብዝበልጽ ብትምህርቲ ዝለዓለ ደረጃ ብመንፈሳዊ መዝሙር ዝባርኹ ትሕዝቶ ሒዛ ክትመጽእ እናተመነና ክንፍለየኩም። ሩፍታ ቶማስ ኣልኣዛር ኣብ እትኸድዮ ኩሉ እተገልግልዮ ፈጣሪ የሰንኺ። እዚ ለሰ ፕረዘንትስ እዩ። ሰላምኩም ይብዛሕ።